أسعد الله أوقاتكم بكل خير مشاهدينا الكرام أينما كنتم، وكل عام وأنتم بخير بمناسبة حلول عام 2024. نتمنى لكل الشعب الإريتري في الداخل والمهجر أن يكون عام 2024 عام سلام وخير وصحة وازدهار وتطور لبلدنا إريتريا ولكل الشعب في الداخل والمهجر. مشاهدينا الكرام، حنكون معاكم في حلقة خاصة بمناسبة السنة الجديدة. حلقتنا الخاصة حتكون أو حنستضيف فيها الأستاذ كحساي جبرهيوت، الفنان كحساي جبرهيوت، وإن شاء الله حلقتنا تنال رضاكم وإعجابكم بإذن الله. ሰላም፣ ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ መደባት ቴሌቪዥን ኤርትራ? እንቋዕ ናብ ዓመተ 2024 ብሰላም ኣብቅዓና እንዳበልና፣ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዓመተ 2024 ዓመተ ሰላምን ራህዋን ጥዕናን ቅሳነትን ምስ ሃገርና ኤርትራ ክትኮነልና እንዳተመነና፣ ብምኽንያት ሓድሽ ዓመት ሎማዓንቲ ፍልይ ዝበለ መደብ ኢና ሒዝናልኩም ቀሪብና ዘለና። መደብና ምሳና ክውዕል ዓዲምናዮ ዘለና ጋሻ ድማ ስነ ጥበባዊ ካሕሳይ ገብረሂወት ምሳና ክውዕል እዩ። ምስ ጉጅለ ትልሂት ሮብራት ብምዃን ምሳና ክውዕሉ ዓዲምናዮም ኣለና ማለት እዩ። ከምቲ ኩላትና ንፈልጦ ስነ ጥበበኛ ካሕሳይ ገብረሂወት ብዙሕ ምልላይ ዘድልዮ ኣይኮነን። ኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝፈልጦ ስነ ጥበበኛ እዩ። ብትግርኛ፣ ብዓረብ፣ ብትግረ ብዙሕ ስነ ጥበባዊ ፍርያት ዘፍረየ መምህር ናይ ትልሂት እዩ። ምስኡ ክንውዕል ኢና ማለት እዩ። ክትከታተሉና ብኽብሪ እንዳዓደምና ናብቲ መደብ ከብለኩም እየ። ስነ ጥበበኛ ካሕሳይ ገብረሂወት፣ ብመጀመርያ ዕድሜና ኣኽቢርካ ብምምጻእካ ኣዝየ የመስግነካ። ቅድሚ መደብና ምጅማርና ድማ ንዓኻ ምስ ኩሎም ስድራ ቤትካን ፈተውትኻን መሳርሕትኻን እንቋዕ ናብ ሓድሽ ዓመት፣ ዓመት 2024 ኣብቅዓካ። ዓመተ ሰላምን ራህዋን ክኾነልካ ድማ ይምነ ይብለካ ብሽመይን ብሽም ኩሎም መሳርሕተይ ኣባላት ሚኒስትሪ ዜናን። የቐንየልና። ሕራይ እምበኣር፣ ካሕሳይ፣ ናብ ሕቶታትና ክንኣቱ። እስኪ ሎማዓንቲ ጉጅለ ባህሊ ወይ ጉጅለ ትልሂት ሮብራት ሒዝካ ኢኻ መጺኻና ዘለኻ እሞ ብዛዕባ ትልሂት ይኸውን መብዛሕትኡ ዕላልና። እስከ መጀመርያ ሕቶና፣ ትልሂት ክንብል ከለና እንታይ ማለት እዩ? ምስ ትልሂት ክተላልየና ባዕልኻ። ሕራይ፣ የቐንየለይ። ርሑስ ሓድሽ ዓመት ንመላእ ህዝቢ ኤርትራ ውሽጥን ኣብ ደገን፣ ከምኡ እውን ሓይልታት ምክልኻል ኤርትራ፣ ከምኡ እውን ሚኒስትሪ ዜና፣ ብፍላይ ከዓ ነዞም ምሳና ውዒልኩም ዘለኹም ኣብዚኣ። ትልሂት ማለት መግለጺ ውሽጣዊ ስምዒት ናይ ወዲ ሰብ እዩ። ብኣካላዊ ቋንቋ ወይ እዩ ዝግለጽ፣ ብናይ ወዲ ሰብ ኣካላት እዩ ዝግለጽ። ስለዚ ናይ ምንቅስቃስ ቋንቋ እዩ። ሕራይ፣ ሕራይ ኡስታዝ ካሕሳይ፣ እስከ ድሕረ ባይታኻ ኣለዎ ዶ? እዚ ትልሂታትና ናይ ኤርትራ ከመይ ድሕረ ባይትኡ ከመይ ይመስል? ናይ ትልሂት ብሓፈሽኡ ወዲ ሰብ ኣብ መጀመርያ መድረኽ እንከሎ ዝመሃዞ፣ ካብ ዝመሃዞም ጥበባት ሓደ ትልሂት እዩ። ክሳዕ ሕጂ ብዘለናዮ ትልሂት ብሓሙሽተ መድረኻት ሓሊፉ ኣሎ። እቲ ቀዳማይ መድረኹ እቲ ፊልማዊ መድረኽ ናይ ወዲ ሰብ ንብሎ እዩ። ንሱ ኸዓ ፊልማዊ ትልሂት እዩ ዝበሃል። ናይ ሃድን ትልሂት ዝያዳ ኣሎ፣ 2 ሚልዮን ዓመት ዝገበረ፣ ብፍላይ ኣብ ምዕራብ ኬንያ ኣብ ገለ ዝርከብ። ኣብ ኣፍሪቃ እዩ ዝያዳ ጥንታዊ ትልሂታት ኣሎ። ከምኡ እውን ኣብ ካልኦት ከም በዓል ህንዲ፣ ቻይና፣ ጥንታውያን ሃገራት ግብፂ፣ ኣብ ባቢሎን፣ ኣብ ግሪኽ ኣዝዩ ናይ 9000 ዓመት ዕድመ ዘለዎ ትልሂታት ኣሎ። ድሕሪ ዝመጽእ እቲ መድረኽ ግን ወዲ ሰብ ካልቲቬሽን ጀሚሩ፣ ክኹስኩስ ጀሚሩ፣ ሕርሻ ክገብር ጀሚሩ። ካብዚ ብምብጋስ ከኣ ባህሊ ኮስኪሱ። እዚ ባህሊ እዚ ከኣ ንዕኡ ዝገልጽ ትልሂት መጺኡ፣ ያታዊ ትልሂት ይበሃል። ንፍሉይ መንነት ሕብረተሰብ፣ ኣከዳድንኡ፣ ኣመጋግብኡ፣ ኣነባብርኡ ዝገልጽ ከኣ ያታዊ ትልሂት ዝበሃል ካልኣይ መድረኽ መጺኡ። ድሕሪኡ ኣብ 15 ክፍለ ዘመን ከኣ ፍሉያት ክኢላታት ናይ ትልሂት መጺኦም። ዓውደ ትልሂት ከም ሞያ ካብ 15 ክፍለ ዘመን ንድሕሪት ጀሚሩ። ስለዚ እዞም ሞያውያን እዚኦም ካብቲ ያታዊ ትልሂት ተበጊሶም ፍልይ ዝበለ ንክብሪ በዓል፣ ንንግስነት፣ ንኹሉ ዝገልጽ ትልሂታት ክገብሩ ጀሚሮም። እቲ ራብዓይ መድረኽ ኣብ 19 ክፍለ ዘመን ዝጀመረ ዘመናዊ ትልሂት ዝበሃል እዩ። ዘመናዊ ትልሂት ከኣ ነቲ ናይ 15 ክፍለ ዘመን ቀይድታት፣ ሕግታት ዝበዝሖ ስለ ዝኾነ፣ ንዕኡ ብምስባር ናጻ ኾንካ ዛንታታት ዘለዎ፣ ዳይሬክተር ዘለዎ፣ ታሪኽ ዝገልጽ ትልሂታት ዘመናዊ ትልሂት መጺኡ ምስ ምዕባለ ናይቲ ሕብረተሰብ እዩ ዝኸይድ። ኣብ መወዳእታ ድሕሪኡ ዝመጽእ እዚ ሕጂ ዘለናዮ ናይዚ እዋን እዚ እዩ ዝበሃል፣ ኮንተምፖራሪ ዳንስ እዩ ዝበሃል። እዚ ኸኣ እቲ ዘመናዊ ትልሂት ንግዚኡ ጥራይ እዩ ዘንጸባርቕ እሞ፣ ካብ 20 ክፍለ ዘመን ነጀው ኣብ ዘሎ ህይወት ናይ ወዲ ሰብ፣ ብፍላይ ኣብቲ ምዕራባዊ ዓለም ንዕኡ ዝገልጽ ኣዝዮም ኣሽሓት ዝኾኑ ትልሂታት ከኣ መጺኡ። ስለዚ ትልሂት እዞም ድሕረ ባይታ እዚኦም እዮም ዘለዎ። በዞም ሓሙሽተ ድሕረ ባይታ እናማዕበለ እዩ ናብዚ ሕጂ ዘለናዮ መጺኡ ዘሎ፣ ብዓለም ደረጃ፣ ብህዝቢ ዓለም ደረጃ ማለት እየ። ሕራይ፣ ኣብ ሃገርና ኤርትራ ኸ፣ ኣብ ሃገርና ኤርትራ እቲ ያታዊ ትልሂት ዝበሃል ከመይ ይመስል? ንዕኡ ንምትግባር እትገብርዎ መጽናዕትታት ከኣ ከመይ ይመስል? ኣስፍሕ ኣቢልካ ክትገልጸልና። ሕጂ ህዝቢ ኤርትራ እቲ ዘለዎ ጂኦግራፊካዊ ኣቀማምጣ ኣብ ቀርኒ ኣፍሪቃ ምስ ዓረባዊ ባህሊ፣ ከምዞም ኒሎቲክ ባህሊ፣ ከም ኩናማ፣ ናራ ኣለዉና። እዚኣቶም ከኣ ንንዮ ሸነኾ ከኣ ምስ በዓል ብሱዳን ወገን ምስ በዓል ኑባ ይዛመዱ። በዚ ንሕና ከኣ ናይ ሴማዊ ዝኾነ ባህልታት ዘለወን ብሄራት ከኣ ምስቲ ዓረባዊ ሳዕስዒታት ምስኡ ይዛመድ። ብኸምዚ ህዝቢ ኤርትራ ሃብታም ያታዊ ትልሂት እዩ ዘለዎ። ግን ንገና ዕሙቕ ዝበለ መጽናዕቲ የድልዮ እዩ። ክሳብ ሕጂ ከባቢ 250 ትልሂታት ብህርመትን ብሽምን ተጸኒዑ ኣሎ። ኣነ ጥራይ ዘይኮንኩ፣ ኣብ ዝተፈላለዩ ዞባታት ንባዕለን ዝገብርኦ መጽናዕቲ ኣለዋ፣ ጉጅለታት ዝገብርኦ ኣለዋ። ንሕና እውን ከምኡ ኣብ ትሕቲ ኮሚሽን ባህልን ስፖርትን ነዚ መጽናዕቲ እዚ ነርቅቖ ኣለና። ስለዚ ህዝቢ ኤርትራ ንሓድሕዱ ዝጣመር፣ ንሓድሕዱ ዘመሳስሎን ኣብ ውሽጡ ኸኣ ነናቱ ፍሉይነት ዝገልጽ ናይ ነዊሕ ኣሽሓት ዓመታት ታሪኽ ዘለዎ ሳዕስዒታት ዘለዎ ህዝቢ እዩ። ኣዝዩ ብዙሕ እዩ። ንኹሉ ናይ ዝሓለፈ ታሪኽ፣ ስነ ኣእምሮ፣ ኣተሓሳስባ፣ እምነት፣ ስነ ስርዓት፣ ሕጊ እንዳባ፣ ነዚ ኩሉ ዘጠቓለለ ወዲ ሰብ ኣብ ሕብረተሰብና ተወሊዱ ክሳብ ዓብዩ፣ ተመርዕዩ፣ ስድራ ገይሩ ብሞት ካብዛ ዓለም እዚኣ ዘዕርፍ ወይ ዝፍለ ንዕኡ ዘሰኒ ትልሂት ኣለዎ። እዚ መጽናዕትታት ሕጂ እሳ ክብድ በለት ኮይና ትስምዓኒ ንዓይ። ብኸመይ ተካይድዎ? ትኸዱ ዶ ኣብቲ ቦታታት? በብቦትኡ ዲኹም ትኸድዎ? ወይ ንኣብነት ብታሪኽ እንድሕር ክትሓትሉ ኾንኩም ንመን ትሓትሉ ትኽእሉ? ሕጂ ኣብዚ ናይ ትልሂት መጽናዕቲ ዝዓበየ ጸገም እንታይ እዩ? ኣቐዲሙ ተጸኒዑ ዝተጻሕፈ ጽሑፍ ኣይረኸብናን። ኣፍ ብኣፍ እዩ፣ ኣፍ ብኣፍ እዩ። ኣፍ ብኣፍ ከኣ ይፈላለ እዩ። ንሓንቲ ኩዳ ትርጉማ ዝተፈላለየ ትርጉም ይህቡኺ። ንሓንቲ ሴራ ኢልኪ ትሓቲ፣ ቢቦች ኢልኪ ትሓቲ፣ ዝኾነ ላሌ ኢልኪ ትሓቲ ብሳሆ ዝተፈላለየ ትርጉም ይህቡኺ። ስለዚ እንታይ ማለት እዩ? እንታይ ኢኻ ትገብሮ? ንኹሉ ትእክቦ ኢኻ። እምበር እዚ ቅኑዕ እዩ፣ እዚ ቅኑዕን እዩ ኣይትብልን ኢኻ። ግን ብኣፈ ታሪኽ ዝንገር ስለ ዝኾነ ብጣዕሚ ከቢድ እዩ። ሳዕስዒት ንምጽናዕ ሓቂ ከም ዝበልክዮ ቁሩብ ክብድ ይብለና እዩ። ግን ኣብ መስርሕ ኣለና፣ ኩላህና እቶም ኣብዚ ዓውዲ እዚ ዘለና ንነጥፈሉስ ኣለና። ምክንያቱ ፍልጠት ክኸውን ስለ ዘለዎ፣ ከይፈለጥካ ክተማዕብሎ ከኣ ስለ ዘይትኽእል፣ ናይ ግድን መጀመርያ ብዕምቀት እቲ ኦሪጂን መበቆላዊ ትልሂት፣ ያታዊ ትልሂት ክነጽንዖ እዩ ዘለና። እንተዘየጽኒዕናዮ ግን ክነማዕብል ክንብል ንዕኡ ዝመስል እዩ ኢና ንገብር እምበር፣ ልክዕ ንሱ ኣይኮነን። ምስ ግዜ ከኣ እናተበተነ እናተበተነ ክኸይድ ይኽእል እዩ። ተማም፣ ሕራይ። ሕጂ ከምቲ ኣቐዲምና ዝበልናዮ፣ ሎማዓንቲ ጉጅለ ትልሂት ሮብራት እዮም ኣሰንዮምና ክውዕሉ። መታን ዕላልና ምቅር ክብል፣ ከሰንዩና መታን ቀጺለን ዝስዕባ ትልሂታት እንታይ እንታይ እየን ዝመስላ እሞ ክትገልጸልና? ሕጂ ሰለስተ ትልሂታት ኢና ኣከታቲልና ክንቕርብ። እታ ቀዳመይቲ ኩዳ እያ፣ ድሕሪኡ ማርዳ ኩቡላ፣ ድሕሪኡ ኸኣ ኳስ። እንታይ እንታይ እየን ዝገልጻ እዚአን ትልሂታት እዚአን ሕጂ? ሕጂ ኩዳ ሓሙሽተ ዓይነት ኣሎ ኩዳ ብውሕዱ። እቲ ሓደ ኩዳ ዝበሃል ኣሎ፣ ኩዳ ዓረዛ ዝበሃል ኣሎ፣ ኩዳ ዳልኽ ዝበሃል ኣሎ፣ ናይ ክብረ በዓል ዝበሃል ኩዳ ኣሎ። ኣብዚ በዓላትና፣ ሃገራዊ በዓላትና እንገብሮ ማለት እዩ። ደርፊ ኣውጺኻስ ትልሂት ትገብረሉ። ሓምሻይ ከኣ ተወደብ ዝበሃል ኣሎ። ኩዳ ተወደብ ከኣ ናይ ተጋደልቲ ኣብቲ ናይ ተወፋይነቶም፣ ኣብቲ ህይወቶም ምእንቲ ዕላማ ዘወፍዩሉ ህሞት ኮይኖም ዝስዕስዕዎ ሳዕስዒት ስለ ዝኾነ ኣዝዩ ፍሉይ እዩ። ኦፍ ኮርስ ካብቲ ባህሊ ዘምጽዎ ነገር ኣሎ። እቶም ተጋደልቲ እውን ካብቲ ናይ ባህሊ ናይ ኩዳ እዮም ዝብገሱ፣ ግን ንዕኦም ብዝገልጽ መንገዲ ረስኒ ኣሎ፣ ሙቐት ኣሎ፣ ኣዝዩ ጽንኩር ኩነታት ስለ ዝኾነ ሳዕስዒት ከኣ ንዕኡ እዩ ዘንጸባርቕ። ስለዚ እዛ ሎማዓንቲ ኣዳሊናዮ ዘለና ኩዳ ግን ጥንታዊ ትልሂት ህዝቢ ኤርትራ እተንጸባርቕ፣ ብዘልማድ ኣብ ኩሉ ህዝቢ ትግርኛ ዝውትርቲ ዝኾነት እያ። እቲኣ ካልኣይቲ ማርዳ ኩቡላ፣ ማርዳ ኩቡላ ናይ ኩናማ ሓሙሽተ ትልሂት ብሓንሳእ ኣለዋ። ማርዳ ኩቡላ ብኻልእ ዝተፈላለየ ሽም ኣብ ህዝቢ ናራ እውን ኣላ። ኣብ ግዜ መርዓን ኣብ ግዜ ሓጎስን ዝግበር እዩ። ድሕሪኡ ኣሸ ኣሸ ምስኡ ለጊቡ ኣሎ። ድሕሪኡ ሂኝ ዝበሃል ኣሎ። እኩንዳ፣ እታ ሓምሸይቲ መዕጸዊት ከኣ ኣብዛ ማርዳ ኩቡላ ትንጉሊ ዝበሃል ትልሂት እዩ። ትንጉሊ ኣብ ህዝቢ ናራን ኩናማን ብሓንሳብ ዝስዕስዖ እዩ። እታ ሳልሰይቲ ኳስ እያ ትብል። ኳስ ናይ ጨራሩ ትልሂት እዩ። ቃል ንቓሉ እኳስ መሬት ርገጽ ማለት እዩ። ቅድሚ 400 ዓመት ኣቢሉ ኣብ ሩባ ኣትባራ ኣርኣሮብ ትበሃል ጭሩ ነይራ። ነዛ ጭሩ እዚኣ ደቂ ኣንስትዮ መንእሰያት ንዓ ነቲ ምንቅስቓሳ ቀዲሐንኦ። ኣዴታተን ከኣ ከበሮን ደርፍን ኣውፂአናሉ። ስለዚ ክጅምር ከሎ እዚ ትልሂት ናይ ኳስ ነታ ጭሩ ዝገልጽ ምንቅስቓሳት እዩ። ክጅመር እንከሎ ናይ ደቂ ኣንስትዮ እዩ መሰረቱ። ሕጂ ምስ ግዜ ግን ወላ ደቂ ተባዕትዮ እውን ተወሲኾም ኣለዉ። ንሕና ኸዓ ንዕኡ ብዝገልጽ መንገዲ ኢና ነቕርቦ ዘለና። እዚኣ ኳስ ትበሃል ትልሂት ግን ኣብ ኤርትራ ጥራይ ዘይኮነ ኣብ ቢጃ፣ ኣብ ብዳውየት፣ ኣባና ኣሎ፣ ኣብ ሱዳን፣ ኣብ መንጎ ክልቴና ዝግበር ትልሂት ስለ ዝኾነ ኣብ ኣምና ዝበሃል ኣሕመድ ሰዓድ፣ እቲ ህቡብ ድምፃዊ ናቱ ተጠቒምና ኣለና። በዚ ኣጋጣሚ ኸዓ ኣሕዋትና ሱዳናውያን ምስ ዘለዎ ኩነታት ምዝካሮም ርሑስ ሓድሽ ዓመት ከም ምባል ክንጥቀመላ ናቱ ደርፊ እቲና ኣለና። ዋይላ ግደፎ ኣይትበልኒ፣ ወናም ወናም ከም ትፈልጥኒ። ዋይላ ግደፎ ኣይትበልኒ፣ ወናም ወናም ከም ትፈልጥኒ። ዋይላ ግደፎ ኣይትበልዎ፣ ወናም ወናም ከም ትፈልጥዎ። ዋይላ ግደፎ ኣይትበልኒ፣ ወናም ወናም ከም ትፈልጥኒ። ደስ ደስ እናበለና ደስ እናበለኒ። ደስ ደስ እናበለና ደስ እናበለኒ። ኣታ ደስ እናበለኒ ደስ እናበለኒ። ኣታ ደስ እናበለኒ ደስ እናበለኒ። ኣቤት በዓል ደባይ ሰለበኒ ንዓይ፣ ሰላም እዩ ዝነበረ ከይመላለስ ጸላይ። እቲ በዓል ኮበሮ እውን ምሰርሰሮ፣ እቲ በዓል ኮበሮ እውን ምሰርሰሮ። ወየ ምስ በዓል ትዳር ዘየቃልበሎ፣ ስደድ ይሰድድ ገጢምና ማጋሮ። ወናይ ተሃዊሰ ድምፂ እምበልታ፣ እዘንቀ ዘሊለ ተቐቢልኒ ጎይታ፣ ተቐቢልለይ ጎይታ፣ ተቐቢልኒ ጎይታ። ትውነይ እኳ ተፈስየ ሓዳሪ መንድዐ። እቲ ውነይ እኳ ተፈስየ ሓዳሪ መንድዐ። ኣቱም ኣበይ ሕድራይ ዓቢድካ ትብሉኒ፣ ንስነት ዕዳይ እምበር ተዕብያን ኣለኒ። ኣቱም ኣበይ ሕድራይ ኢድኩም ኣይትስደዱ፣ ንብራይ ተኺልኩም ምዒድኩም ስደዱ። ወነዮ ወነይ፣ ወነዮ ወነይ፣ ወነዮ ወነይ፣ ዝኣሚነይ ዘባእሰኒ። ኣሚነይ ተባሂላ ዶ? ተባሂላ ማይ፣ ኣሚነይ ተባሂላ ዶ? ኣሚነይ ማየ፣ Baya urer baca ibinge bokna ugnaki badna iboreria. Oge mora kweda bakai, konfiso soiriaina. Ore buyai sada odi boitna, ugnaki badna iboreria. Ogne ogudo gidirna kwasa, ayinidi hoksa yamena. Oja shibbe tasa oina nana, arabna nshau fadia. Ogne ogdo gidirna kwasa, ayinidi hoksa yamena. Oja shibbe tasa oina nana, arabna nshufalaya. نحييكم مرة أخرى مشاهدينا الكرام. وكما قلنا سابقا، نستضيف اليوم الفنان المخضرم كحساي جبر هيوت مع الفرقة الفنية روبرات، في حلقة خاصة بمناسبة السنة الجديدة، وتابعنا مختلف الرقصات الشعبية الإريترية. ونرجع بكم إلى الفنان كحساي جبر هيوت، متابعة طيبة نتمناها لكم. ሕራይ እምበኣር ዝኸበርኩም ተኸታተልቲ መደባት ቴሌቪዥን ኤርትራ፣ ደጊምና ደጋጊምና ንኹሉ ህዝቢ ኤርትራ ኣብ ውሽጡን ኣብ ወጻእን እንቋዕ ናብ ዓመተ 2024 ብሰላም ኣብቅዓና እንዳበልና፣ ከምዚ ክንከታተሎ ዝጸናሕና ሰለስተ ዓይነት ያታዊ ትልሂታት ኤርትራ ክንከታተል ድሕሪ ምጽናሕና፣ ናብ ስነ ጥበበኛ ካሕሳይ ገብረ ህይወት ክንመልሰኩም ኢና። ሕራይ፣ ኡስታዝ ካሕሳይ፣ ሕቶታትና ብምቕጻል፣ ኣብ መንጎ ትልሂታትን ሳዕስዒታትን ዝብላ ወይ ትልሂትን ሳዕስዒትን ዝብላ ክልተ ቃላት ዘሎ ፍልልይ ክትገልጸልና። ወላ ሓንቲ ፍልልይ የብሉን፣ ሓደ እዩ ክልቲኦም። እወ። ወላ ብቋንቋ እንግሊዝ ተሪኽዮ ዳንስ እዩ ዝብል፣ ብዓረብኛ ረግስ ዝብል፣ ብቋንቋ ቻይና ውጣው ይበሃል፣ ብትግርኛ ኸዓ ሳዕስዒት ወይ ትልሂት እዩ። ገለገለ ሰባት ሳዕስዒት ማለት እቲ ህዝቢ ዝስዕስዖ ኣብ ዓዲ እዩ፣ ትልሂት ማለት ብሞያውያን ዝግበር እዩ ዝብሉ ኣለዉ። ግን ኣብ ዲክሸነሪ መፂና እንተረኣናዮ ወላ ሓንቲ ለውጢ የብሉን፣ ክልቲኡ ሓደ እዩ። ናይ እቲ ቃል ሳዕስዒትን ትልሂትን ፍልልይ የብሉን ኣብ ትርጉም። ኣብዞም ተምሃሮ ናይ ትልሂት ዘለዉኻ ሓደ ብቑዕ ተላሃያይ እዩ ንኽትብሎ እንታይ እንታይ ዘማልእ ክኸውን ኣለዎ? እወ፣ ብዙሕ ነጥብታት እዩ። ኣብዚኦም ምሳይ ዘለዉ ጥራይ ዘይኮነ፣ ከም ናይ ዳንስ ኣካዳሚ፣ ኣብ ናይ ትልሂት ኣካዳሚ እቲ መጀመርያ ካብ ሓደ ተላሃያይ ዝጥለብ ነገር ኣካላዊ ብቕዓት እዩ። ካልኣይ፣ ነቲ ዝገብሮ ሳዕስዒት ጽቡቕ ገይሩ ክፈልጦ ኣለዎ። ሳልሳይ፣ ርእሰ ምትእምማን ክህልዎ ኣለዎ። ራብዓይ፣ ናይ ዓይኒ ርክብ ምስ መሳርሕቱን ምስ ተዓዘብትን ክህልዎ ኣለዎ። ውዕዉዕ ኣካላዊ መግለጺ፣ ነብሱ ዝዛረብ፣ ቋንቋ ዝንበብ፣ ከምዚ ጋዜጣ ተንብቦ ኣካላቱ ዝንበብ ሳዕሳዓይ ኣሎ፣ ኣካላቱ ዘይንበብ ሰብ ኣሎ። ጽሑፍ ጥራሕ ኣይኮነን ዝንበብ፣ ኣካላት ወዲ ሰብ እውን ክተንብቦ ትኽእል ኢኻ። ስለዚ ተነባቢ ኣካል ዘለዎ ሳዕሳዓይ ክኸውን ኣለዎ። እቲ ዝገብሮ ዘሎ ናይ ሓይሊ ድዩ? እንታይ ማሕበራዊ መልእኽቲ የመሓላልፍ ኣሎ? እንታይ ባህላዊ መልእኽቲ የመሓላልፍ ኣሎ? ካብ ገጹ ክትሪኦ ክትኽእል ኣለካ። ነዚ ኩሉ ደሚርካ ኸኣ ሰሓቢ ክኸውን ኣለዎ ወይ መሳጢት ክትኸውን ኣለዋ። ምኽንያቱ ንሱ ከምዚ ጽባቐ ዝሸይጥ እዩ ሳዕሳዓይ። ኣብ ዕዳጋ ከድካ ሸቃጣይ ናይ ከብቲ ኣሎ፣ ሸቃጣይ ጠለ በግዕ፣ ናይ እንስሳ፣ ናይ ጥሪት፣ ናይ ድኳን፣ ናይ ኩሉ ዓይነት ኣሎ። ሳዕሳዓይ ከኣ ሸቃጣይ ናይ እንታይ እዩ ዝሸይጥ? ጽባቐ እዩ ዝሸይጥ። ጽባቐ፣ ስነ ኣእምሮ ናይ ሕብረተሰብ፣ ባህሊ፣ ነዚ ብጽቡቕ መንገዲ ገይሩ ንሕብረተሰብ ይገልጽ። እንድሕር ስሒብኪ ወይ እንድሕር ስሒባትኪ በቒዓ ኣላ። ካብኡ ሓሊፉ እንተ ደኣ ነቲ ዝገብሮ ዘሎ ሳዕስዒት ዘይፈሊጥዎ ክፈርሕ ይኽእል እዩ። ርእሰ ምትእምማን የጉድል። ጽቡቕ ገይሩ ድሕሪ ባይታ ናይቲ ዝገብሮ ዘሎ ትልሂት ክፈልጥ ኣለዎ። ኣእምሮኣውን ኣካላውን ምዝናይ ዘለዎ ክኸውን ኣለዎ። ተዓጻጻፊ ኣካላት ክህልዎ ኣለዎ። ሙዚቃ ወይ ህርመት ጽቡቅ ገይሩ ዝመልኽ ክኸውን ኣለዎ። ብዙሕ ረቋሒታት እዮም ኣብቲ ኣካዳሚ ዝመሃርዎ ማለት እዩ። ብውሕዱ ልዕሊ 10 ነጥብታት ከማልእ ኣለዎ። ከም ትልሂት ሕጂ ኩሉ ሰብ ድዩ ወይ ክኸውን ይኽእል ዶ? ተላሃያይ ኩሉ ሰብ ክስዕስዕ ይኽእል ዶ? ፈቲንኪ ትፈልጢ ዲኺ? ንስዕስዕ ኢና ሕጂ፣ ኖርማል ኣብ መርዓ ገለ ክትከይድ ከለኻ ኖርማል ሳዕስዒት ክትስዕስዕ ጽቡቅ። ትኽእል። ተላሃይቲ ግን ኣይኮንና። ኣይኮንኩን። እሳ መሊስካ ባዕልኺ። ኩሉ ሰብ ክስዕስዕ ይኽእል እዩ። እዋ። ኩሉ ሰብ ግን ሞያዊ ሳዕሳዓይ ክኸውን ኣይክእልን እዩ። ምስዕሳዕ ግን ብመሰረቱ ናይ ህዝቢ ናይ ሕብረተሰብ እዩ። ወዲ ሰብ ከኣ ሓደ ካብቶም ኣብ መጀመርያ መድረኽ ዝመሃዞም ከም መራኸቢ፣ ከምዚ መራኸቢ ኮሚኒኬሽን ከምኡ ስለ ዝሕብር፣ ከም ቋንቋ ስለ ዝሕብር፣ እናማዕበለ መጺኡ እዩ። ግን ሞያዊ ትልሂት ሞያዊ ሳዕሳዓይ ክትኸውን ተውህቦን ትምህርትን ክህልወካ የድልየካ። ንቡር ሳዕሳዓይ ክትኸውን ግን ኣብ መርዓ፣ ኣብ ዝኾነ ኣጋጣሚ ክስዕስዕ ወላ ሓንቲ ጸገም የብልካን። ትልሂት ሕጂ ከም ሞያ ክትሓዝ ይኽእል ድዩ? ናይ ግድን። እዋ። ትልሂት ወላ ኣብቲ ምዕራባዊ ዓለም ጥራይ ዘይኮነ፣ ወላ ኣብ ኣፍሪቃ፣ ወላ ኣብ ናህና ብንእሽቶኻ ከለኻ ኢኻ ትመሃሮ። ካብ ሕብረተሰብ ትመሃሮ። ኣብዚ ኣብቲ ምዕቡላት፣ ኣካዳሚያዊ ናይ ትልሂት ኣካዳሚ ዘለወን ከኣ ካብ 5 ክሳብ 7 ዓመት ዝዕድሚኡ ትምህርቲ ጀምሩ እዮም። ንትምህርቲ ዘዳኽም ኣይኮነን፣ ምኽንያቱ ጎኒ ጎኒ እቲ ካልእ ኣካዳሚያዊ ትምህርትን ካልእ ሞያን ዝኸይድ ስለ ዝኾነ ምሳኻ ዝዓቢ እዩ። እኳ ደኣ ብልሒ ይውስኸልካ እዩ። ግን ንኹሉ ነናቱ ዝግብኦ ግዜ ክትህቦ ኣለካ። ስለዚ ትልሂት፣ ሞያ እዩ። ካብ ሃይ ስኩል ጀሚርካ ብቐዳማይ ድግሪ፣ ብኻልኣይ ድግሪ፣ ብሳልሳይ ድግሪ ትምረቐሉ። ድሕሪኡ ኸኣ ብመሰረት ኣበርክቶኻ ፕሮፌሰር ትበሃለሉ ሞያ እዩ። ብዙሓት ፕሮፌሰራት ናይ ትልሂት ካብ ቻይና፣ ካብ ካልኦት ሃገራት ንኤርትራ መጺኦም፣ ዝተፈላለዩ ስልጠናታት እውን ሂቦምናን ሓጊዞምናን እዮም። ስለዚ ትልሂት፣ ከም ካልኦት ዓውድታት ወይ ከም ካልኦት ሞያታት ነብሱ ዝኸኣለ ሞያ እዩ። ጠይብ ኡስታዝ ካሕሳይ፣ ሕራይ ከምቲ ኣቐዲመ ዝበልኩ ዕላልና ምቅር መታን ክብል ናብዞም ጉጅለ ትልሂት ሮብራት ክንሰግር እሞ እዘን ዝስዕባ ትልሂታት ከመይ ይመስላ ክትገልጸልና? ሕጂ ዝስዕባ ሰለስተ ትልሂታት እየን። ሓንቲ ላለ ብቋንቋ ሳሆ፣ ካልኣይቲ ሸሊል ብቋንቋ ትግረ፣ ሳልሰይቲ ቢቦች ብቋንቋ ብዳውየት እያ። እዛ ቢቦች ናይ መሓመድ ድሩፍ እያ። ሸሊል ከኣ ብሱሌማን ኣሕመድ፣ ላለ ከኣ ብድምጻዊ ማሕሙድ። እንታይ እንታይ እየን ዝገልጻ ሕጂ እዘን ዝስዕባ ትልሂታት? ሕጂ እዚኣ ላለ ብቋንቋ ሳሆ ኣዝዩ ጥንታዊ ትልሂትን ብዙሕ ዛንታታት ዘለዎን እዩ ላለ። ብዙሕ ዝተፈላለዩ ብኣፈ ታሪኽ ዝግለጹ ናይ ጅግንነት ታሪኽ ኣሎ ኣብ ላለ ዝብል ሳዕስዒት። ቃል ንቃል እታ ላለ ከብቲ ኣሎ ማለት እዩ። እቲ ትርጉም ግን ሰብ ከብቲ ማለት እዩ። ኣብ ገሊኡ ሕጂ ወራር መጺእዎምሲ እናሰርሑ ከለዉ ማእቶት፣ ስለዚ ሓደ ብርሑቕ ኮይኑ ዝረኣዮም ብደርፊ ገይሩ፣ "ኦ ሰብ ከብቲ ጸላኢ ይመጻኩም ኣሎ" ኢልዎም። "ኦ ሰብ ከብቲ" ምስ በሎም፣ ንሶም ከኣ ብዜማ መሊሶምሎ። ሸበድበድ ኢሎም ጸላኢኦም ንኸይፈልጥ ማለት እዩ። ጸላኢ ይመጽእ ስለ ዘሎ ተዳሊኹም፣ ጉራዴኹም፣ ንብረትኩም፣ ሓይልኹም ኣርእዩ ተባሂሎም። ስለዚ እሶም ተዳልዮም ጸላኢኦም ስዒሮም ብጥበብ ናይ ሜላ ማለት እዩ። ስለዚ ላለ እቲ ሳዕስዒት እዩ። ዲዖሊ እቲ ንዑ ዝበሃል ደርፊ እዩ። ኣብ ዝተፈላለየ ከባቢታት ኣብ ቦይ ፈሪኮበ ዝበሃሉ ሓደ ኣብ ላለ ኣዝዩ ብዙሕ ትልሂታት ዘለዎም ፍሉጥ ናይ ህዝቢ ሳሆ ገጣማይ እዮም። ኣብ ውሽጢ ላለ ራት ዝበሃል ትልሂት ኣሎ፣ ምስኡ ዝጅመር። ራት ከኣ ካብታ ሮብራት ትብል ቃል ዝመጸት እያ። ቀስተ ደመና ማለት እዩ ከኣ። ንምንታይ? መሐበሪ እዩ። ቀደም ዘበን ኣብ ህዝቢ ሳሆ ክልተ ጉጅለታት ወይ ምስ ካልእ ጸላኢ ክመጾም ከሎ ተቋጺርካ እዩ ዝግበር እቲ ውግእ። ስለዚ ክልተ ጉጅለ ነናቶም ወኪል ይሰዶ። እዚኦም ክልተ ራት እዮም ዝበሃሉ። ሓዲኦም ድሕሪ ሞይቱ ወይ ወዲቑ ነታ እሱ ዝሞታ ጉጅለ ሕማቕ ፋልዩ ድሕሪኡ እቲ ውግእ ይቕጽል። ካብዚ ጥንታዊ ታሪኽ እዚ ደሓር ናይ ጅግንነት መግለጺ ክኸውን ናብ መርዓ መጺኡ። ኣብ መርዓ፣ ከም ልኡኻት ኮይኖም እዮም ዝመጹ። ወራዶ መርዓ ኣሰንዮም ኣብ ጥቓ ዳስ ምስ መጹ፣ ኣብ ህዝቢ ሳሆ ክልተ ዳስ እዩ ዘሎ፣ ሓንቲ ናይ ደቂ ኣንስትዮ፣ ሓደ ናይ ደቂ ተባዕትዮ። ራት መጹ። ኣብ ናይ ደቂ ኣንስትዮ መጹ፣ ድሓር ኣብቲ ናይ ሰብኡት ከዱ። እሳተን ከኣ ኣብ መሬት ኩዒተን ጉድጓድ ንኸሰናኽልኦም ከምኡ ገብራ። እንድሕር ወዲቖም ሕማቓት እዮም እዞም ዳዋ መርዓዊ ከይበሃሉ መታን ድልዱላት ሓደ ዓይነት መልክዕ፣ ተመሳሳሊ መልክዕ ዘለዎም እዮም ዝምረጹ ኣብ ራት። ስለዚ ካብ ሮብራ ትብል ቃል እያ እዛ ራት መጽያ፣ ምስ ላለ ለጊባ ኣላ። ሽም ናይዛ ጉጅለ ሮብራት ራት፣ ሮብራት ኢልናዮ ዘለና ንሱ እዩ። ናይዛ ጉጅለ ዋላ ናይቲ ቤት ትምህርትና ናይ ሳዕስዒት እውን ሮብራት ካብዚኣ ኢና ወሲድናያ። ከም መሐበሪ ኮይኑ እዩ ዝመጽእ። ሽዑ እተን ኣዴታት ኣብ ውሽጢ ጸኒሐን ኣብታ ቅጫ ኣብ ውሽጢ እዛ ካትመ እትየን ጠስሚ ለኽየን ይህብኦም። ንወራዶ መርዓ ምለሱ እንድሕር እተዉ ተባሂሎም ይኣትዉ፣ ጽንሑ እንተተባሂሎም ይጸንሑ። ሽዑ እቶም ዓበይቲ ዓዲ ኸኣ ነታ ኣዴታት ብጥበብ ዝሰኩዓኣ ካትም እንድሕር ዘይረኺቦማ ኣይኣትዉን እዮም ንዳስ። ንሳቶም ግን ፈትሾም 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 ረኺቦም ድሕሪኡ መሪሖሞም ንዳስ ኣትዉ። ድሕሪ ይመጽእ ሸሊል እዩ። ሸሊል ማለት ዝተቆነነ ጸጉሪ ማለት እዩ። ኣብ ደቂ ኣንስትዮ ቅድሚ መርዓን ድሕሪ መርዓን እየን ዝጻወትኦ። ሸሊል ከኣ ብኣርባዕተ መንገዲ እዩ ዝመሓላለፍ፣ መድረኻት እዩ ዝሓልፍ። መጀመርያ ትከብ ኣሎ፣ ድሓር ሚሃይ ትበል ዝበሃል ኣሎ፣ ድሕሪኡ ብሉስ። ምስ ተመርዓወት ከኣ ሸሊል ይኾነላ ማለት እዩ። ምንታይ ብዙሕ ኣዋርቕን ብዙሕ ብሩርን ስለ ዝኸብድ እቲ ጸጉራ ሽዑ ሸሊል ይበሃል። ናይ ደቂ ኣንስትዮ ትልሂት ጥራሕ እዩ። እቲኣ ሳልሰይቲ ቢቦች እያ። ቢቦች ማለት ምንጣር ማለት እዩ ኣብ ህዝቢ ብዳውየት። እዚ ጥንታዊ ሳዕስዒት ህዝቢ ብዳውየት ነዊሕ ዓመታት ተመክሮ ዘሕለፈሉ ኣብ ግዜ መርዓ፣ ዒድን ኣብ ህዝባዊ በዓላትን እዩ ዝዝውተር። ዮሃና። መናይ መሓድ ውሒድ ነሰዩ ልብየ ምን ኣካኑ ገለ ደርገገዮ። ክትፈቱ ግል ይቕበቱ ይሕመዩ ፍትታን ሓገበት ሚደዩ። ጋነን ጋኮ፣ ጋነን ጋኮ፣ ጋነን ጋኮ ተላይ መሰንቆ። እልክሉ፣ እልክሉ፣ እልክሉ ሰበብኪ ትበርዶ። እግርየ ሓቴን ኣጣመት፣ እግርየ ሓቴን ኣሳትየት፣ ፍቲኪ ታጭንየ ባየት፣ ኣሰረተኒ፣ ተኒ ሸቂት ወክርታየት። ቀደም ፍቲኪ ተላይ መሰንቆ ይዓልኮ ከበሮ፣ ባሻም ከትረብኩ ጫጫቂት ወሓሮ። ኣስራር ልብየ ትብሎም ዲብ ብሎም ስተሮ፣ ሻም ክሔለዮም መረዲቦም መንበሮ። ፍቲኪ ክም በዓል ፈጌ እሳት ጌትና ንፋ ፍትክ ክመል ጌካ ንፋ ፍትክ ወጅበት ቡኔታ ይሓልፋ። እመናይ መሓድ ውሒድ ነሰዩ ልብያምን ኣካኑ ገለ ደርገገዮ ክትፈቱ ግል ይበጡ ይሕመዩ ፍትጣን ሓገበት ሚደዮ። ጋናንጋካ፣ ጋናንጋካ፣ ጋናንጋካ ተላይ መሳንካ እልክሉ፣ እልክሉ፣ እልክሉ ሰበብኪ ትበርዶ። መሰንቆ የተበርተኒ ክምከኒና ተስበሮ እዋን ርባጋይንኪ ልብየዶል በሎ ወጣ እማ ንብሻምኪ የስኬዶል ልብሎ መሓት ከሻምኪ ቀሌኒ ክምቀሎ። ጋናንጋኮ፣ ጋናንጋኮ፣ ጋናንጋኮ ተላይ መሰንቆ እልክሉ፣ እልክሉ፣ እልክሉ ሰበብኪ ትበርዶ። መሰንቆ የተበርተኒ ክምከኒና ተስበሮ እዋን ርባጋይንኪ ልብየዶል በሎ ወጣ እማ ንብሻምኪ የስኬዶል ልብሎ መሓት ከሻምኪ ቀሌኒ ክምቀሎ። ሲሳይ፣ ሕቶታትና ብምቕጻል፣ ጉጅለ ትልሂት ሮብራት መዓስ እያ ጀሚራ? ብኸመይ እያ ተመስሪታ? ከመይ ይመስል ኣቃውማኣ? ጉጅለ ትልሂት ሮብራት ብመን ሕራይ ዝቖመት እያ። መንእሰያት ካብ 2021 ኣትሒዙ እዚ ናይ ትልሂት ስልጠና ዝወሰዱ እዮም። ናይ ዝተፈላለየ ኣሃዱታት ኣባላት እዮም። ዝበዝሑ ከዓ ተምሃሮ፣ ኣካዳሚያዊ ትምህርቲ ዝመሃሩ ተምሃሮ እዮም። ስለዚ በዚኦም ቆይማ ናይ ፍሉይ ጉጅለ ሳዕስዒት ትልሂት ኣይኮነትን። እንታይ ደኣ ናይ ንብዙሓት መንእሰያት ተሳትፍ፣ ካብ ዝተፈላለዩ ዞባታት እንተመፂኦም፣ ካብ ምክልኻል፣ ካብ ጉጅለታት ትልሂት ናይ ሓይልታት ምክልኻል፣ ካብ ኣብያተ ትምህርቲ ዝመፁ ተምሃሮ፣ ነዚኦም ኩሎም ዝሓቆፈት እያ እዛ ጉጅለ እዚኣ። ስለዚ ብፍሉይ ዝተመስረተት ኣይኮነትን። መብዛሕትኡ ብመን ሕራይ ዝተፈላለዩ ክሊፓት፣ ዝተፈላለዩ ከምዚ ዓይነት ኣጋጣሚታት ትሰርሕ ጀሚራ ኣለያ። ነንፉዓቶም መታን ንክምዕብሉ ተባሂሉ ዝግበር ዘሎ እዩ። ተማም። መብዛሕትኡ ግዜ ኣብ ከምዚ ዓይነት ኣጋጣሚታት ዝመፀካ ሕቶ እንታይ እዩ? ካብ ስድራ ቤታት ሕጂ ንኣብነት እቶም ትምህርቲ ዝወድኡ ገለመለ ደሓን ፀገም የብሉን። ከም ሞያ እውን ከምቲ ዓንተወይ ቀዲምና ዝበልናዮ ክሕዝዎ ክእሉ እዮም ነቲ ትልሂት። እቶም ገና ኣብ ኣካዳሚካዊ ትምህርቲ ዘለዉ ተምሃሮ ግን ኣብ ትልሂት ምእታዎም ገለ ፀገማት ኣብ ትምህርቶም ከምፅኣሎም ኣይክእልን ዶ? ወይ ኣብ ስድራ ቤታቶም ነዚስ ብኸመይ ትከታተልዎ? ከምዚ ዓይነት ስክፍታ ኣብ ብዙሓት ስድራ ቤታት ከም ዘሎ ይርዳእና እዩ። እወ። ስክፍታ እዚ ኣኼባታት ንገብር ኢና ምስ ወለዲ፣ መታን ናይ ሓባር መረዳእታ ክህልወና። ሓደ ተምሃራይ ኣካዳሚያዊ ትምህርቲ እናተምሃረ ቲያትር ክመሃር ይኽእል እዩ፣ ሙዚቃ ክመሃር ይኽእል እዩ፣ ከምኡ ከዓ ሳዕስዒት ትልሂት እውን ክመሃር ይኽእል እዩ። ካብ ኣካዳሚያዊ ትምህርቱ ናብ ሳዕስዒት ንኸየድህብ፣ ናብ ሙዚቃ ንኸየድህብ፣ ናብ ቲያትር ንኸየድህብ ኢልካ ክትዓግቶ ኣይትኽእልን ኢኻ። እዚ ምሳኻ ዝዓቢ ተውህቦ እዩ። ተውህቦኦም ኣለልዮም ናይ ብሓቂ ተውህቦ ኣለዎም እንተኾይኑ ነቲ ኣካዳሚያዊ ትምህርቲ ዘሐይሎ እዩ መሊሱ። እሳቶም ግን ናይ ግዜ ምክፍፋል ክህሉ ኣለዎ። ንኣካዳሚያዊ ትምህርቲ ብቀዳማይ ደረጃ ዝስራዕ እዩ። ኣብ ኣካዳሚያዊ ትምህርቲ እንድሕር ዘይሓሊፉ ንሕና ካብ ቤት ትምህርቲ ኣይንቕበሎን ኢና። ኣብዚ ናይ ሳዕስዒት ትምህርቲ ምነቲ ወረቐቶም ኣርእዩና ኢና ንብሎም። ንዕኡ ከይረኣና ከዓ ኣይንቕበልን ኢና። ኣካዳሚያዊ ትምህርቲ እንድሕር ዘይነፊዕኻ ጎኒ ጎኒ ኣካዳሚያዊ ትምህርትኻ ኢኻ ነዚ ዝምባለ እዚ ዘለካ ክትስዕብ ዘለካ። ብኸምኡ እዩ ኣብ ክዋ እዩ እቲ ቤት ትምህርቲ ዘሎ። ሕጂ ክመሃሩ ንዘልዩ ተምሃሮ ኩላቶም ኣብ ክዋ መፂኦም ክምዝገቡ ይኽእሉ እዮም። ግን መጀመርያ ተማሃርቲ ዘየቋረፀ ክኸውን ኣለዎ። ካልኣይ ዋላ እንዳተምሃረ እውን ንፉዕ ተገዳስነት ዘለዎ ኣቓልብኡ ናብቲ ሳዕስዒት ዘይኮነስ ናብቲ ኣካዳሚያዊ ትምህርቲ ኮይኑ ግን እቲ ከዓ ከም ሓጋዚ ሞያ ክትገብሮ ትኽእል ኢኻ። ስለዚ ኣባና ዘይኮነ ኣብ ዝኾነ ሃገር፣ ኣብ ብዙሓት ሃገራት፣ ኣብ ብዙሕ ሕብረተሰባት ዘሎ ስለ ዝኾነ ኣባና በፂሑ ኣብ ትልሂት ስለ ዝተምሃረ ኣብ ኣካዳሚ ክሓምቕ ኢልና ክንሓስብ የብልናን። ብኣንጻሩ እኳ ደኣ ንዕኡ ዝኾነ ሞያ እናመልመለ ከይድ ኣሎ። ንሓዋሩ እውን ናይ ትልሂት ኣካዳሚ ክህልወና ኣብ ኮሌጃት ናይ ሙዚቃ፣ ናይ ቲያትር ብሃገር ደረጃ ዝመፁ ኣብያተ ትምህርቲ ክህልዉ ስለ ዝኾኑ እዚኣቶም ከዓ ሕብረተሰብ ተምሃሮና ብናቶም ባህሊ ነፍሲ ወከፍ ትልሂት ናቱ ድሕረ ባይታ ኣለዎ። ከምዚ ዓንተወይ ክንገልፆ ፀናሕና። ስለዚ ባህሎም እንዳፅንዑ ክዓብዩ ከለዉ ንኣካዳሚያዊ ትምህርቶም፣ ንሃገራዊ ሓድነት፣ ንሃገራዊ ውህደትና ንባዕሉ ኣዝዩ ሓጋዚ እዩ። ብኣንጻሩ ኤርትራ ኣብዚ ከለዉ ይላለይዋ፣ ሽዑ ኣብ ሳዋ ከይዶም ይቕጽልዎ፣ ኣብ ካልኦት ዞባታት ከይዶም እውን ይቕጽልዎ ማለት እዩ። ስለዚ መበገሲ ናይ ኤርትራ ባህሊ ዝላለየሉ እዩ እዚ ናይ ሳዕስዒት ኣካዳሚ። ተማም። ኣብዚ ኣካዳሚ ናይ ሳዕስዒት ሕጂ በብግዚኡ ኣመሪቕኩም ኣለኹም ምስለኒ ተምሃሮ? እወ። ክንደይ ዝኾኑ ተምሃሮ ኣመሪቕኩም ኣለኹም? ክሳብ ሕጂ ኣብ ክንደይ ግዜ እቲ ደረጃ ምዕባሊኦም ብኸመይ ትመዝንዎ? ሕጂ መብዛሕትኦም ካብ 2020 እዩ ጀሚሩ እዚ ናይ ሳዕስዒት መሰልጠኒ። ክሳብ ሕጂ ከባቢ 700 ተላሃይቲ ተመሪቖም ኣለዉ። መብዛሕትኦም ኣብ ሽዱሽቲአን ዞባታት ጉጅለ ባህሊ ናይ ዞባ ኣለዉ። ገሊኦም ኣብ ናይ ግንባራት ጉጅለ ባህሊ ብብዝሒ ኣለዉ። ገሊኦም ኣብ ናይ ክፍለ ሰራዊታት ከይተረፈ ኣብ ብምሉኡ ኣለዉ። ኣብ ኩሉ ተመዲቦም ብጽቡቕ ንጥፈታት ይሰርሑ ኣለዉ። ንከታተሎም ኢና ከዓ ውድድራት ክህሉ ከሎ ናይ ትልሂት ኣብ ከመይ ደረጃ ኣለዉ ንከታተሎም። ኣብ ጽቡቕ ኣለዉ። ቀስ ኢልካ ዝዓቢ ሞያ እዩ ከዓ፣ ከም ኩሉ ሞያታት ቀስ ብቐስ እናበልካ እዩ ዝዓቢ። ግን እዚ መበገሲ እዩ። እዚ ንሕና ንገብሮ ኣካዳሚ እውን እኹል እዩ፣ ብቑዕ እዩ ንምባል ኣይኮነን። ግን ነቲ ጽባሕ ዝትከል ናይ ትልሂት ቤት ትምህርቲ ንዕኡ መበገስን መሰረትን ክኾነና መታን እዩ። ተማም። እሞ ናብ ጉጅለ ትልሂት ሮብራት ዶ ክነብል ሕጂ? ሓራይ። ቀጺለን ዝስዕባ? ቀጺለን ዝስዕባ ስስዒትን ክስን ዝበሃላ ክልተ ትልሂት ብብሌን እዩ። ብድምፃዊ ዳዊት መሓሪ ዝተደረፈ እዩ። ስስዒትን ክስን ኢና ንብሎ ዘለና። ስስዒት ነብሱ ዝኸኣለ እዩ፣ ክስ ነብሱ ዝኸኣለ እዩ። ንናቱ ህርመትን ደርፍን ስለ ዘለዎ እዩ። መንእሰያት ብሌን ኣብ ግዜ ሓጎስን ናይ መርዓ ኣጋጣሚታትን ዝጥቀሙሉ ወናማት እዩ። ወኒ ናይ ክስ ትልሂት ኣባና ጥራይ ዘይኮነ፣ ኣብ ምብራቕ ኣፍሪቃ፣ ኣብዞም ናይ ኢስት ኣፍሪካ፣ ብፍላይ ናይ ኬንያ፣ ምብራቕ ኬንያ ዘለዉ ማሳይ ዝበሃሉ ዓሌት ልክዕ ከምዚ ናህና ናይ ክስ ትልሂት ኣለዎም። ተመሳሳሊ እዩ። እታ ካልኣይቲ ድሕሪኡ ትመጽእ ናይ ብድምፃዊት ኢማነ ሸሪፍ ትበሃል ሱዳናዊት ናይ ሹክርያ ሳዕስዒት እዩ። ግን ምስ ሴራ ኣወሃሂድና ኢና ኣቕሪብናዮ ዘለና። ደቂ ሽኩርያ ክስዕስዑ ከለዉ ናቶም ቅዲ ኣለዎም። ንሕና ከኣ ሴራ ክንስዕስዕ ከለና ናህና ቅዲ ኣለና። ግን ንኽልቲኡ ሓዊስና ብደቂ ኣንስትዮ፣ ኣብ ገሊኡ ከኣ ብደቂ ተባዕትዮ ኣቕሪብናዮ ኣለና። እሳ ኢማነ ሸሪፍ ንሽኩርያ እያ ትደርፍ። ኣከዳድንኦም፣ ኣሰዓስዕኦም፣ ስብእነቶም፣ ጅግንነቶም ነዚኣ ትገልጽ። ንሕና ከኣ ከም መርኣያ መግለጺ ምሕዝነትና ምስ ሱዳናውያን ኣሕዋትና ክትኾነና ኢልና ኣብዚ ሓድሽ ዓመት እዚኣ ክንደርፋ መሪጽና። እታ ሳልሰይቲ ኣሌ እያ ትብል። ኣሌ ብቋንቋ ናራ ረድኤት ማለት እዩ። ሃሌ ወይ ኣሌ ክልቲኡ፣ ብክልቲኡ ትጽዋዓ ኣብ ዝተፈላለየ ቦታታት። እዚ ቀደም ዘመን ናይ ጥንቲ ውግእ፣ ጥንታዊ ናይ ጅግንነት ሳዕስዒት እዩ። ብዙሕ ዛንታ እዩ ከኣ ዘለዎ። ኣብዚ ሕጂ ኩሉ ግዜ ንኩሉ ክንገልጾ ኣይንኽእልን ኢና፣ ግን ብሓፈሽኡ ኣሌ ናይ ጅግንነትን ናይ ሰብኡት ጥራሕ ሳዕስዒት ምዃኑ ክንሕብር ንኽእል። ብዝፈላሊ ክለብሶ ይለበካ ጋንጃ ገቡኹለ ቀመት ኩሽኹለ እልሊለ ይሻኒ ላሪለ ኸይለ ኣብ ግለኩ ዓይን ኩላውትሊለ። ብዝፈላሊ ክለብሶ ይለበካ ጋንጃ ገቡኹለ ቀመት ኩሽኹለ እልሊለ ይሻኒ ላሪለ ኸይለ ኣብ ግለኩ ዓይን ውሪኹም ባርዶኹንለይ ሻኒ ፈርኩነት ልማ ይሰፈላል ፍድየዋ እንጆ መንከላም ወረደ ኣለዋ። ሰፈላል፣ ሰፈላል፣ ሰፈላል ገንጀብ ገቡኹኒ። ውሪኹም ባርዶኹንለይ ሻኒ ውሳዲተንት ልማ ይሰፈላል ፍድየ ይላ ኩደኸይ ወለማ። ሰፈላል፣ ሰፈላል፣ ሰፈላል ገንጀብ ገቡኹኒ። ከኔ ከበሻሊኒ እንከልገየ ከባ ሽራው ተኸግንለ ነጉ ከስሻኽያ ለበኪል ሓደርዶ ይቀልብ ርዑምቦባ ሙሉክያ ኣኽሊኒ ይረምለ መርሓባ። ብዝፈላልት ክለብሶ ይለበካ ጋንጃ ገቡኹለ ቀመት ኩሽኹለ እልሊለ ይሻኒ ላሪለ ኸይለ ኣብ ግለኩ ዓይን ኩላውትሊለ። ውሪኹም ባርዶኹንለይ ሻኒ ፈርኩነት ልማ ይሰፈላል ፍድየዋ እንጆ ከላም ወረደ ኣለዋ። ሰፈላል፣ ሰፈላል፣ ሰፈላል ገንጀብ ገቡኹኒ። ውሪኹም ባርዶኹንለይ ሻኒ ውሳዲተንት ልማ ይሰፈላል ፍድየ ይላ ኩደኸይ ወለማ። ሰፈላል፣ ሰፈላል፣ ሰፈላል ገንጀብ ገቡኹኒ። ከበሻሊኒ እንከልገየ ከባ ሽራው ተኸግንለ ነጉሩ ከስሻኽያ ይለበኪል ሓደርዶ ይቀልብ ርዕምቦባ ሩክያ ኣኽሊኒ ይረንለ መርሓባ። ወላሉና ላሉና ሰንፈላሉት ዊስትኹን ውረየ ነቑበሰርን እንከሊ ሽኹዳ ኣናብየሰርን ቢኹን ሰንፈላ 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 ብሰፈላለት ገለብሶ ኢለበካ ገንጃ ገቡኹለ ጅሙጉ ሽኹል ናናታቑኹለ ናናታቑኹለ ሌሊለሻኒ ሆይ እልልለ ሌሊለሻኒ ሌሊለሻኒ ዳሪሌጋይለ ዳሪሌጋይለ ወንተርደይከልብ መኩንተይሌለ። ወላሉና ላሉና ሰንፈላሉት ዊስትኹን ውረየ ነቑበሰርን እንከሊ ሽኹዳ ኣናብየሰርን ቢኹን ሰንፈላ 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 ብሰፈላለት ገለብሶ ኢለበካ ገንጃ ገቡኹለ ጅሙጉ ሽኹል ናናታቑኹለ ናናታቑኹለ ሌሊለሻኒ ሆይ እልልለ ሌሊለሻኒ ሌሊለሻኒ ዳሪሌጋይለ ዳሪሌጋይለ ወንተርደይከልብ መኩንተይሌለ ናናታቑኹለ ናናታቑኹለ ሌሊለሻኒ ሆይ እልልለ ሌሊለሻኒ ሌሊለሻኒ ዳሪሌጋይለ ዳሪሌጋይለ ወንተርደይከልብ መኩንተይሌለ። شفتو بعينيا، شفتو بعينيا وين مصنقر ذاك وفي جودية داري سيف وقانص ليا أصيل وليد من الشكرية وين يا يما شفتو بعينيا مصنقر ذاك وفي جودية داري سيف وقانص ليا أصيل وليد من الشكرية وين أبي عينيه وحدر ليا أطلق النار من البيض فيا وين يا يما فوق عينيه ونظمة قوية تقول يا يما دافنة ليا وين يا يما بدور يخد كلمته عليا يفرك النار ويبورد ليا وين يا يما إذا يونيس أضم عليا نبي ثقافته الفكرية سديدي توه بيه الناس ده سيدي وسيد الشكرية وين شفته بعينيا مصنقر ذاك وفي جودية داري سيف وقانص ليا أصيل وليد من الشكرية وين شن القصة شن جاب لي أراجل حر كلمته قوية وين يا يما شن القصة شن جاب لي راجل حر كلمته قوية وين يا يما شن الجيب هاي لموعي وياها منه دي المحرية وين يا يما الدخرينة العمسيب ماشي فندر الطاقية إيدي الفنجر بجيبين معجن دمه بالشكرية وين شفته بعينيا مصنقر ذاك وفي جودية داري سيف وقانص ليا أصيل وليد من الشكرية وين بدورك يما تفرحي بيا تمرق الفال وتندهي ليا وين يا يما بدورك يما تفرحي بيا تمرق الفال وتندهي ليا وين يا يما يجيبوا البشة بالظهرية تمرق السيرة بالعربية وين يا يما يخمجوا الهبوب بالعصرية يقوق المنى وبدرية يقيد للناس بخيت والرية سعاد إحسان وعماسية وين شفته بعينيا. قصة شن جاب لي راجلا حر كلمته قوية وين. يا يما شن القصة شن جاب لي راجلا حر كلمته قوية وين. يا يما شن الجيب هاي لموعي وياها منه دي المحرية وين. يا يما الدخرينة العمسيب ماشي مفندر الطاقية إيدي الفنجر بجيبين معجن دمه بالشكرية وين. شفته بعيني وصنقر كاكو في جودية داري سيف وكان صلية أصيل وليد من الشكرية وين. بدورك يما تفرحي بيا تمرق الفال وتندهي ليا وين. يا يما بدورك يما تفرحي بيا تمرق الفال وتندهي ليا وين. يا يما يجيبوا البشة بالطهرية تمرق السيرة بالعربية وين. السادة المشاهدين، نكرر مرة أخرى وأخرى ونهنئ كل الشعب الإريتري في الداخل والمهجر، ونقول كل عام وأنتم بخير وكل سنة وأنتم طيبين. نحن معاكم مع برنامج خاص بمناسبة السنة الجديدة مع الفنان الكبير كحساي جبرهيوت. عدنا بعد أن تابعنا مختلف الرقصات الشعبية الإريترية، وبرنامجنا متواصل إن شاء الله. ሕራይ እምበኣር ዝኸበርኩም ተዓዘብትና፣ ከምዚ ትከታተልዎ ዘለኹም ብምኽንያት ሓድሽ ዓመት፣ ዓመት 2024፣ ፍሉይ መደብ ምስ ስነ ጥበበኛ ካሕሳይ ገብረሂወት ብዛዕባ ያታዊ ትልሂታት ኤርትራ ኢና ሒዝናልኩም ቀሪብና ዘለና። መደብና ቀጻሊ እዩ ዘሎ። ሕራይ ኡስታዝ ካሕሳይ፣ ከምዚ ክንከታተሎ ዝጸናሕና ኣብዚ፣ ክንሪኦ ዝጸናሕና ኣብዚ ትልሂታት፣ መብዛሕትኡ ትልሂታት ናይ ኤርትራ ሲ ምስ ካልእ፣ ምስ ሱዳን ንኣብነት ወይ ካልእ ኣፍሪቃዊ ሳዕስዒታት ሲ ዝምድናታት ኣለዎ ክንብል ጸኒሕና፣ ክንከታተሎ እውን ጸኒሕና ኢና። እንታይ ይመስል እቲ ዝምድናታት እቲ ያታዊ ትልሂት ምስ ካልእ ያታዊ ትልሂት ሲ ብኸመይ እዩ፣ ምስ ዓረባዊ ኹን ኣፍሪቃዊ ብኸመይ እዩ ዝራኸብ ወይ ዝዛመድ? ጽቡቕ። ኣዝዩ ኣዝዩ ዝራኸብ እዩ። እቲ ዝራኸበና ምኽንያት እቲ ጂኦግራፊካዊ ኣቀማምጣ ናይ ሃገርና ኣብ ቀርኒ ኣፍሪቃ፣ ኣብ ቀይሕ ባሕሪ፣ ብንየዋይ ሸነኽ ብምብራቕ ወገን ሃገራት ዓረብ ኣለዋ። ብምዕራብ ወገን እዚ ናይ ኒላዊ ባህሊ ዘለዎ ኣሎ። እዚ ኒላውያን ንብሎም ንሕና ከም ኩናማን ናራን ዝኣመሰሉ ከኣ ከምቲ ዓንተወይ ዝበልክዎ ምስ ዝተፈላለዩ ኣብ ከባቢና ዘሎ ህዝብታት የመሳስሎ እዩ። እቲ ሴማዊ ዝኾነ ትልሂታት ንኣብነት ከም በዓል ኩዳ ገለ እንድሕር ርኢናዮ፣ ኣብ ደቡብ የመን ዘሎ፣ ብፍላይ ኣብ ከበሳታት ናይ የመን ዘሎ ምስ ከበሳታት ናይ ኤርትራ ዝተመሳሰለ ናይ ህድሞ፣ ናይ መነባብሮ ኣገባብ፣ ናይ ማሕረስ ኣገባብ ተመሳሳሊ እዩ። ዋላ እታ ሳዕስዒት ንባዕላ እውን ምስ ኣዘሪብ ኣልመቕጡፍ ዝበሃል ናይ ሳዕስዒት ናይ ህዝቢ ረሻይዳ ተመሳሳሊ፣ እቲ ህርመት ናይ ኩዳ ንባዕላ ንእሽተይ ፍልልይ እዩ ዘለዎ እምበሪ መሰረቱ ንሱ እዩ። ኣልዘሪብ ዝበሃል ትልሂትን እቲ ኩዳ ዝበሃል ትልሂትን እቲ ህርመት እንድሕር ክልቲኡ ክነገናዝቦ ፈቲና፣ ሓደ መበቆል ምምስሳል ኣለዎ፣ ዝፈላልዮ ከዓ ኣለዎ። ስለዚ ናይ ኤርትራ ያታዊ ትልሂት ሃብታም ዘግብሮ መተኣሳሰሪ ቀለቤት ዓረባውን ኣፍሪቃውን ባህሊ ስለ ዝኾነ እዩ። ካብ ክልቲኡ ስለ ዝውነን ማለት እዩ። ናህና ኣለና፣ ምስ ካልኦት ዘመሳስለና ከዓ ኣለና። ሕጂ ንኣብነት ኣልዘሪብ ምስ ኩዳ ኣመሳሰሉ እዩ ተይለኪ፣ ንኣብነት ብዙሕ ኣሎ፣ ከምዚ ናይ ትግረ ሽሊል፣ ሴራ ዝበሃል ትልሂት ኣባና ኣብ ሱዳን፣ ኣብ ግብፂ፣ ኣብ ሃገራት ዓረብ፣ እዚ ኳስ ንብሎ ዘለና እውን ከምኡ፣ ትግርኛ ንባዕሉ ብጀካ ኣባና እውን ኣብ ጎረባብቲ ሃገራት እውን ኣሎ። ስለዚ ዘመሳስለና ኣለና፣ ፍሉይ ናህና ንብሎ ከዓ ኣሎ። እዚ ያታዊ ትልሂት ናይ ግድን እዩ ክመሳሰል። ናህና ጂኦግራፊካዊ ኣቀማምጣ ናይ ኤርትራ ጸጋ እዩ ንባዕሉ፣ ኣብ ባህልን ኣብ ያታ እውን። ተማም። ሕጂ ኡስታዝ ካሕሳይ፣ እዚአን ክንከታተለን ዝጸናሕና ትልሂታት ኩለን ብደርፊ ዝተሰነያ እየን። በዞም ዓበይቲ ደረፍቲ ናይ ኤርትራ ይኹኑ ዋላ እዞም ናይ ሱዳናውያን ደረፍቲ ክንከታተሎ ዝጸናሕና ማለት እዩ። ሕጂ ሓደ ትልሂት ክንብል ከለና ኩሉ ግዜ ብደርፊ ዝተሰነየ ድዩ ክኸውን ዘለዎ፣ ዋላ ብናቱ ሙዚቃ እውን ትልሂት ክስራሕ ይኽእል እዩ? እቲ ሙዚቃ ናይ ዳንስ ሙዚክ፣ ንትልሂት ተባሂሉ ዝግበር ሙዚቃ ኣሎ። ነቲ ትልሂት እቲ ንዕኡ ኮምፖዝ ይግበር። ብኣንጻሩ ከዓ ደርፊ ይወፅእ እሞ ንዕኡ ከዓ መሊስካ ብትልሂት ከዓ ተሰንዮ ትኽእል ኢኻ። ተማም። ካሊእ ከምኡ ዓይነት ሕጂ ትልሂታት ኣለና። ኣብ ኤርትራ ኣለና ኣሎ ድዩ? መሊእ። ዋላ ንኣብነት ኣብ ትግርኛ ብእምብልታ ጥራይ ኣሎ። ኣብ ህዝቢ ብዳውየት ብመሰንቆ ጥራይ ኣሎ፣ በዛ ረባባ ንብላ። ንኣብነት ዋጌራ ዝበሃል ኣሎ ብኸበሮ ጥራይ ኣብ ህዝቢ ትግራይ። ተማም። ኣብ በዓል፣ ወላ ኣብ ኩናማ ናራ እውን ብኸበሮ ጥራይ ዝግበር ኣብ ብዙሓት ብሄራት ኣሎ። ብእምብልታ ጥራይ ዝግበር፣ ብመሳርሒ ሙዚቃ ጥራይ ዝግበር፣ ብጣቕዒት ጥራይ ዝግበር ከ ኣሎ። ብዘይ ከበሮ፣ ብዘይ ካልእ መሰነይታ። ስለዚ ትልሂት ነብሱ ክኢሉ ንዕኡ ዘሰንዮ ሙዚቃ ክግበረሉ ክእል እዩ፣ ወይ ከዓ እቲ ሙዚቃ ተሰሪሑ ከዓ ትልሂት እውን ክወፆ ክእል እዩ። ክልቲኡ ይኸይድ እዩ። ሕጂ ኣብ ኣፍሪቃዊ ጥራይ ዘይኮነ ኣብ ዓለማዊ ሕጂ ትልሂት ኩሉ ግዜ ብስነ ጥበብ ኩሉ ግዜ ትወዳደር እንዲኻ ምስ ዓለም። ከምኡ ድብል ኣተሓሳስባ ኣለና። ሕጂ ኣብ ዓለም ብዙሕ ዓይነት ትልሂታት ኣሎ። ንኣብነት ያታዊ ትልሂት ናይ ኤርትራ ሕጂ እንታይ ፍሉይ ነገር ዝገብሮ ኣለዎ ወይ ምስኦም ክወዳደር ይኽእል ዶ? ኣብ ዝመጽእ ዘሎ ግዜ ተማዕቢሉስ ምስተን ካልኦት ሃገራት ዝጥቀማሉ ዓይነት ትልሂታት ክወዳደር ይኽእል ዶ? እንታይ ፍሉይነት ነገር ኣለዎ? ሕጂ እንታይ እዩ ንውድድር ክቐርብ ይኽእል እዩ። ቅድሚ ሕጂ እውን ብጉጅለ ስብሪት ኣብ ዝተፈላለየ ዓለም ከይዱ ብዙሕ ብልጫታትን ኣዋርድ ሒዙ መፂኡ እዩ። ብኸመይ እቲ ብልጫ እንተበልክዮ ኣብቲ ኣቀራርባ እዩ። መጀመርያ መበቆላዊ ትልሂት ምዃኑ እዩ። ግን መበቆላዊ ትልሂት ብዘመናዊ መንገዲ ክተቕርቦ ከለኻ ተወዳዳሪ ይኸውን። ዘመናውነት ዝመፅእ ኣብ ኣቀራርባ እዩ። ንዕኡ ምቕያር ኣይኮነን፣ ዲስቶርትድ ክኸውን የብሉን፣ ዝንቡዕ ክኸውን የብሉን። ስለዚ ናይ ጉጅለ ስብሪት መደባት ኣብ ደገ ከይዱ ዝተዓወተ፣ ኣብ ብዙሓት ሃገራት ተወዳዲሩ፣ ኣብ ዓለማዊ ኤክስፖ ተወዳዲሩ ክዕወት ዝኸኣለ በቲ ቁርጡው ኣቀራርባ እዩ። በቲ ስጡም ናይ ሙዚቃ ቅልል ዝበለ ሙዚቃዊ ቅንብር ዘለዎን ፍኹስ ዝበለ ኣቀራርባ፣ ሕፅር ዝበለ፣ ቁርጡው ዝበለ ኣቀራርባ ስለ ካልኣይ ልዕሊ ኩሉ ኸ እቲ ዓንተወይ ዝበልኩኺ እቲ ቀልጢፉ ቀልጢፉ ዝቀያየር ትልሂታት፣ ትግርኛ ጸኒሕኻ ኩናማ፣ ኩናማ ጸኒሕኻ ሴራ፣ ሴራ ጸኒሕኻ ናብ ላለ ሳሆ ትኣቱ። እዚ ንባዕሉ ሓደ ኣይመስልን። እቲ ሞዛይክ ኣለዎ። ከምዚ ኣብ ሓደ ገደና ዝተቐመጠ ዝተፈላለየ ሕብሪ ዕምባባታት ከምኡ እዩ ዝመስል እቲ ናይ ኤርትራ ያታዊ ትልሂት። ሕጂ ግን ካብኡ ንላዕሊ ክዓቢ እንተኾይኑ መጽናዕቲ ተገይሩሉ፣ ብዙሓት ክኢላታት ተሳቲፎሞ፣ ኣብ ናይ ዓለም ናይ ውድድር መድረኻት ቀሪቡ ክዕወተሉ ዘይክእል ምኽንያት የለን። በዚ ንእሽተይ ዓቕምና እኳ እዚ ኩሉ ጽቡቕ ብልጫ ዝተረኸበ፣ ብዙሕ ካልኦት ክኢላታት እንድሕር ተወሲኾሞ፣ ትምህርቲ ልዕሊ ኩሉ ኸዓ ፍልጠት፣ ትምህርቲ እንድሕር ዘይብልካ ክትዓቢ ኣይትኽእልን ኢኻ። ሞያዊ ትምህርቲ ክህልወካ ኣገዳሲ እዩ። ነዚ ትብልዮ ዘለኺ ንክትዕወት፣ ተወዳዳሪ ኮይኑ ንክቐርብ፣ ናይ ካልኦት ከመይ ገይሮም የቕርብዎ ርኢኻ፣ እስኻ ኸዓ ናትካ ፍሉይነት ኣብ ግምት ዘእተወ ኣቀራርባ እንድሕር ተጠቒምካ ግድን ክትዕወት ዘይትዕወተሉ ምኽንያት የለን። ሕራይ ኡስታዝ ካሕሳይ፣ ሎማዓንቲ ብምኽንያት ሓድሽ ዓመት ኢና ምሳኻ ፍሉይ መደብ ሒዝና ቀሪብና ዘለና። ብምኽንያት ሓድሽ ዓመት ተባሂሉ ዝግበር ትልሂታት ከ ኣሎ ዶ? ሓድሽ ዓመት ይፈላለ እዩ። ንኣብነት ናይ ኣመንቲ ምስልምና ልሂጅሪ ኣሎ፣ ናቱ ነብሱ ዝኸኣለ እዩ። ንኣብነት ናይ ግእዝ ኣቋጻጽራ ኸኣ ኣብ መስከረም ዝጅምር ኣሎ። ኣብኡ ንዑ ዝምልከት ፍሉይ ባህሊ ኣለዎ። እዚ ሕጂ ዝበዓል ዘሎ ናይ ፈረንጂ ናይ እንታይ እዩ፣ ናይ ዕለት 1 ሓድሽ ዓመት እናተባሃለ ዝበዓል እውን ናቱ ባህሊ ኣለዎ። ስለዚ ኣብ ባህልና በብቲ ንቆጽረሉ ዓውደ ኣዋርሕና ንዕኡ ዝገልጽ ኣብ ኩናማ፣ ኣብ ዝተፈላለዩ ብሄራት ኣለዉና ያታውያን ትልሂታት። ተማም ኡስታዝ ካሕሳይ፣ ሕራይ። ኣነ ብወገነይ ሕቶታተይ ኣብዚ ወዲኤ ኣለኹ። ኣነ ዘይጠቐስክዎ፣ ክበሃል ዘለዎ ብዛዕባ ያታዊ ትልሂታት ኤርትራ እትብሎ ነገር እንተሎ ዕድል ክበካ። ኣነ ኣብዚ መጀመርያ ንኮሚሽን ባህልን ስፖርትን ከመስግን ዝደሊ። ወለዲ ኸኣ ናይ ደቆም ድልየት፣ ናይ ደቆም ተውህቦ ሪኦም፣ ብዘለዎም ጻዕሪ ንደቆም ናብዚ ቤት ትምህርቲ ኣብ ከዋ ዝግበር ዘሎ ናይ ሳዕስዒት ምስዳዶም ብልቢ የመስግኖም። ኩሉ ሳዕስዒት መጺኻ ትመሃር፣ ግን ቅድም ተውህቦኻ ምልላይ የድሊ እዩ። ምኽንያቱ ጸጋኻን ግዜኻን ኣብ ዘይተውህቦኻ ክተጥፍእ የብልካን። ኣለካ ድዩ ተውህቦ የብልካን ርኢኻ ንሓዋር ዝኾነካ ሃይ ስኩል ወዲእኻ ናብ ኮሌጅ ክትኣቱ ከለኻ እውን ናይ ትልሂት በዓል ሞያ ኮንካ ኣብ ናይ ኣርት፣ ናይ ስነ ጥበብ ክፍሊ ናይ ኮሌጅ፣ ድሕሪኡ መምህር ናይ ባህልን ናይ ሳዕስዒት፣ ናይ ሳዕስዒት መምህር እንተኾንካ ድሕረ ባይትኡ ክተጽንዖ ስለ ዘለካ፣ እንተላይ ብዛዕባ ባህሊ ህዝቢ ኤርትራ እውን ኣፍልጦ ኣለካ፣ ብዛዕባ ስነ ምግባርን ባህልን። እዚ ኩሉ ጅግንነት፣ ጽንዓት ህዝቢ ኤርትራ ንብሎ መሰረቱ ባህሊ እዩ። ትልሂት ከኣ መግለጺ ናይ ባህሊ እዩ። ከም ስነ ጥበብ መግለጺ ናይ ባህሊ እዩ። ባህሊ ከኣ ናይቲ ሕብረተሰብ ኩሉ ነገራውን መንፈሳውን መዳይ እዩ መግለጺኡ። ሓደ ካብቶም ንዑ ዘንጸባርቑ ስነ ጥበብ እዮም። ሳዕስዒት ከኣ ሓደ ኣካል ናይ ስነ ጥበብ እዩ። ስለዚ ኩሉ ቆላሕታ ተዋሂብዎ ኣብ ኩሉ ኣብ መላእ ኤርትራ ባህልና ንኽዕንበብ፣ ያታዊ ትልሂትና ብፍላይ ንኽዕንበብ ናይ ኩሉ ጻዕሪ ክህሉ ደስ ይብለኒ። ተሪፈናና ዘለዋ ናይ ክልተ እየን። እታ ሓንቲ ሸዳሕን ኬኬይን ናይ ህዝቢ ዓፋር ብሓንሳብ ኣለዋ። ሸዳሕን ኬኬይን ክልቲአን በበይኑ ህርመትን በበይኑ ደርፊ ክልተ ትልሂት እዩ። ብዙሕ ጥንታዊ፣ ብዙሕ ዛንታ ዘለዎ እዩ። ኬኬይን ሸዳሕን እውን ንባዕሉ ኣብቲ ትርጉሙ ዝተፈላለየ ብኣፍ ዝትረኽ ትርጉም ይግለጸልና እዩ። ግን ኣብ ግዜ መርዓ ዝግበር ትልሂታት፣ ኣብ ግዜ ናይ ሓጎስ ኣጋጣሚታት ዝግበር ትልሂታት እዩ። ድሕሪኡ እታ መዕጸዊት ዘላ ኸኣ ናይ እዚኣ ናይ ሸዳሕ ኬኬ ብድምጻዊ ኣሕመድ ኣሕመዲን እያ ትድረፍ። እታ መዕጸዊት መደብና ኸኣ ብድምጻዊት ኣርያም ዘሚካኤል ሃረር እያ ትብል። ህርፋን ዝገልጽ እዩ፣ ናይ ማሕበራዊ ደርፊ እዩ። ሳዕስዒት ከኣ ኩዳ እዩ። ኣብዚ እቲ ፎርሜሽን ጥራሕ እዩ ዝፈላለ እምበር ኩዳ ንሱ እዩ። ሕጂ ኩሉ ግዜ መበቆል ናይ ኩዳ ኣሰዓስዑ ክትቕይሮ የብልካን። ኣቀራርባ እቲ ዳንስ ፎርሜሽን ንብሎ ንዕኡ ግን ብዝተፈላለየ መልክዕ እናቐረብካ ተቕርቦ ከለኻ ዝያዳ መልክዕ ክህልዎ ተፈታዊ ክኸውን ይኽእል እዩ። ሕራይ ኡስታዝ ካሕሳይ፣ በዚአን ትልሂታት እዚአን መደብና ክንዛዝም ኢና ማለት እዩ። ደጊመ ደጋጊመ ርሑስ ሓድሽ ዓመት ይግበረልካ ምስ ስድራ ቤትካ፣ ፈተውትኻ ኩሎም። ደጊመ ድማ ብሽመይን ብሽም ኩሎም መሳርሕተይ ኣባላት ሚኒስትሪ ዜና ድማ ዕድመይ ኣኽቢርካ ብምምጻእካ ኣዝየ የመስግነካ። የቐንየለይ፣ ሽኩራን። ሕራይ እምበኣር ዝኸበርኩም ተዓዘብትና፣ ከምዚ ክንብሎ ዝጸናሕና በዘን ዝቕጽላ ያታዊ ትልሂታትና መደብና ናይ ሎማዓንቲ ክንዛዝም ኢና ማለት እዩ። ከምቲ ኣቐዲመ ዝበልክዎ መደብና ብዛዕባ ያታዊ ትልሂታት ኤርትራ እዩ ነይሩ። ንስነ ጥበበኛ ካሕሳይ ገብረሂወት ዓዲምና ድማ ምሳና ብምኽንያት ሓድሽ ዓመት ኣብዚ ውዒሉ ኣሎ። ንዕኡ ንስድራ ቤቱ እንቋዕ ናብ ሓድሽ ዓመት ኣብቅዓካ ይብል። ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ቅሳነትን ጥዕናን ዘለዎ ሓድሽ ዓመት ክኾነሉ ይምነ። ንሃገርና ኤርትራ ከኣ ዝያዳ ምዕባለ ዘለዎ ዓመት ክኾነልና ንምነ። መደበይ ከይዛዘምኩ እምበኣር ንኹሎም ኣባላት ሚኒስትሪ ዜና፣ ንኹሎም ፈተውተይ፣ ንኹሎም ስድራ ቤተይ እንቋዕ ናብ ሓድሽ ዓመት፣ ዓመት 2024 ኣብቅዓኩም ክብሎም እፈቱ። ብፍላይ ድማ መሳርሕተይ ኣብዚ ምሳይ ውዒሎም ዘለዉ፣ እንቋዕ ኣብቅዓኩም ናብ 2024፣ ዓመት 2024 ዓመተ ሰላም ራህዋ ክኾነልኩም ይምነ ይብሎም። ኣወሃሃዲ መደብና ዓሊ ዑስማን ጣሃ፣ ከምኡ እውን ሰኣልትና ጸሃየ ኣለም፣ ዳዊት ግብረኣብ፣ ኣማን ተኽለ ምስ መዋእል፣ ከምኡ እውን ዳንኤል ወዲ ሸረፎ ኣብዚ ምሳይ ውዒሎም ኣለዉ። ንኹሎም እንቋዕ ኣብቅዓኩም፣ ዓመተ ጥዕናን ራህዋን ይኹነልኩም ይብሎም። ከምኡ እውን ኣነ ንኽምዕርግ ምሳይ ዝወዓሉ ሜክ ኣፕ ኣርቲስት ራንያ ሳልሕ፣ ከምኡውን ኤሊም ስቴይ ሾው ዲዛይነራት ናፍዕ ናስር፣ ጆን ዮሃንስ፣ ኤልሳ ተዓገስ፣ ከምኡውን ቶማስ፣ ኩሎም እዚኦም መደብና ንኽምዕርግ ምሳና ዝወዓሉ እዮም። ንኹሎም እንቋዕ ናብ 2024 ኣብቅዓኩም፣ ዓመተ ሰላምን ራህዋን ክኾነልኩም ይምነ ይብሎም ድማ፣ መደብና ኣብዚ ክንዛዝም ኢና። ዓመተ ሰላም ራህዋ ክኾነልና ንምነ። የቐንየልና። السادة المشاهدين، هكذا نكون قد وصلنا وإياكم إلى نهاية برنامجنا الخاص، برنامج خاص بمناسبة السنة الجديدة سنة 2024. نقول كل عام وأنتم بخير وكل سنة وأنتم طيبين لكل الشعب الإريتري في الداخل والمهجر. نتمنى أن تكون هذه السنة سنة خير وسلام وصحة وازدهار للشعب الإريتري ولوطننا إريتريا إن شاء الله. كنا معكم، كما قلت في السابق، مع برنامج خاص بهذه المناسبة، برنامج عن الرقصات الشعبية الإريترية، وكنا أو استضفنا فيها الفنان المخضرم كحساي جبر هيوت. نشكره على هذا البرنامج الخاص ونقول كل سنة وأنتم طيبين مرة أخرى، وإلى اللقاء. ሃሌሉያ፣ ሃሌሉያ፣ ሃሌላ፣ ሃሌሉያ፣ ሃሌሉያ፣ ሃሌላ። ኣሰኒየይ ናቢሆም መቶይና፣ ጋሰኒየይ ናቢሆም መቶ። ኣሴካታ ኩሜሳ ደሓኽና፣ ጋሴካታ ኩሜሳ ደሓ። ኣኬ ባዳ ጉደሎ ባደራ፣ ኣኬና ባዳ ጉደሎ ባ። ኣኬ ባዳ ጉደሎ ባደራ፣ ኣኬና ባዳ ጉደሎ ባደራ። ኤረትሪ ኣይተኒ ባሮ፣ ሮቦይ ራደ። ኣረግ ለማኑም ዓራሞ፣ ሮቦይ ራደ። ኣሳይረኒ ፊልመመተ፣ ሮቦይ ራደ። ኒካሕነይ መረር መራሒ፣ ሮቦይ ራደ። መረረ ደካሕኑ ማኖ፣ ሮቦይ ራደ። መረረ ካሕኑ ማኖ፣ ሮቦይ ራደ። ንካሕነይ መረር መራሒ፣ ሮቦይ ራደ። ኣብቲ ሕልሚ ትመላለሰኒ፣ ለይቲ ለይቲ ትነዋንወኒ፣ እንታይ ትረክብ ቅልውለው ተበልኩ፣ ሃረር ፍቕሪ በይነይ ተቓዘንኩ። ቀትሪ ንዓ ሓወይ ግደፍ ለይቲ ለይቲ፣ ኣነ ብፍቕርኻስ ኣይበልዕ ኣይሰቲ። ኣታ ሕሩይ ልበይ ተሎ ንዓይ፣ ይጽበየካ ኣሎ ልበይ ደኣየ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሬ። ብዘይ መብረ ምሒትካ ሓሳበይ፣ ሰላሕ ኢልካ ነጊስካ ናብ ልበይ። ኣፍቂረየ ፍቕርኻ ሃበኒ፣ ጎቦ ጎቦ ትጽቢት ነዊሕኒ። ኣታ ሕሩይ ልበይ ተሎ ንዓይ፣ ይጽበየካ ኣሎ ልበይ ዳየ። ነዊሑ ሎምሲ ገለ ግበሪ፣ ክንደይ ግዜና ኣሎ በቃ ሃረሬ። ፍቕርኻ እዩ ሰበይ ዘይከብረሉ ትዕቢት፣ ሃረር ዝብሎ ሃረር ናይዛ ልበይ ትምኒት። ፍቕርኻ እዩ ሰበይ ዘይከብረሉ ትዕቢት፣ ሃረር ዝብሎ ሃረር ናይዛ ልበይ ትምኒት። ሰብኣይ ዝፈርሕ እዩ ኣዳም፣ ኣስደምዲምኒ ወይ ጉዳም፣ ኣንፈት ሃበኒ እንደበለ ክጥምጥመካ ዘሊ። ተብለኒ ሃረር፣ ዘውዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘውዘው ተብለኒ ቀንፈዘው። ኣታ ሕሩይ ልበይ ተሎ ንዓይ፣ ይጽበየካ ኣሎ ልበይ ዳይ። ነዊሕ ሎምስ ገለ ግበሪ፣ ክንደይ ከሲና ኣሎ በቃ ሃረሪ። ሰብኣይ ዶ ፈርሕ ዩ ኣዳም፣ ኣስደምዲመኒ ወይ ጉዳም፣ ኣንፈት ሃበኒ እንዶ በለ፣ ክጥምጥመካ ዘሊለ፣ ይኣክል ሕንከት ግደፎ፣ ናይ ልብኻ ኣራግፎ፣ ክኸውን እዩ ከም ድላይካ፣ ኣለኹ ምሳኺ ኢልካ። ሃረር ተብለኒ ሃረር፣ ዘውዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘውዘው ኣይተብለኒ ቀንፈዘው። ኣታ ሕሩይ ልበይ ተሎ ንዓይ፣ ይጽበየካ ኣሎ ልበይ ዳይ። ነዊሕ ሎምስ ገለ ግበሪ፣ ክንደይ ግዜና ኣሎ በቃ ሃረሪ። ሃረር ተብለኒ ሃረር፣ ዘውዘው ኣይተብለኒ ቀንፈዘው። ሃረር ተብለኒ ሃረር፣ ዘውዘው ኣይተብለኒ ቀንፈዘው። ኣታ ሕሩይ ልበይ ተሎ ንዓይ፣ ይጽበየካ ኣሎ ልበይ ዳይ። ነዊሕ ሎምስ ገለ ግበሪ፣ ክንደይ ግዜና ኣሎ በቃ ሃረሪ።